ሰላም፣ ከመይ ተምስዩ ክቡራትን ክቡራንን ተኸታተልቲ ፈነወ ኤሪ ቲቪ? ንሎሚ ቀዳም 5 ነሓሰ ሰዓት 9 ምሸት ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ምክትታልኩም ዝዕድም ኤፍረም ግደ። ብቐንዲ ነጥብታቱ ከኣፍልም። ፌስቲቫል ኤርትራውያን ኣብ ሕቡራት መንግስታት ኣሜሪካ ቅያ ስጡም መስርዕ ብዝብል ቴማ ኣብ ከተማ ሲያትል ብድምቀት ተኸፊቱ። ኣምባሳደር መሓመድ ስዒድ ማንታይ ንተሳተፍቲ ፌስቲቫል ኤርትራውያን ነበርቲ ስካንዲኔቭያ ሰሚናር ኣካይዱ። ዓለማዊ ቅነ ጸባ ጡብ ኣደ ጥዕናን ዕብየትን ህጻናት ንውሕስ ብዝብል ቴማ ኣብ ሃገርና ንመበል 26 ግዜ ተዘኪሩ። ኤኮዋስ ኣብ ኒጀር ዕልዋ ኣብ ልዕሊ ዝፈጸመ ወተሃደራዊ ጉጅለ ወተሃደራዊ ስጉምቲ ክወስድ ምዃኑ ሓቢሮም። ዝበዝሑ ኣሜሪካውያን ሃገሮም ናብ ዩክሬን እትልእኾን ዘላ ወተሃደራዊ ደገፍ ከም ዝቃወሙ ተገሊጹ። ኢራን ንኣሃዱ ሓይሊ ባሕራ ሚሳይላት ዘጠቓልል ብውሽጣዊ ዓቕሚ ዝማዕበለ ዘመናዊ ኣጽዋር ከም ዘዕጠቐቶ ገሊጻ። ፌስቲቫል ኤርትራውያን ኣብ ሕቡራት መንግስታት ኣሜሪካ ትማሊ 4 ነሓሰ ላዕለዋይ ልኡኽ መንግስትን ግንባርን ዕዱማት ኣዕሩኽ ኤርትራን በሽሓት ዝቑጸሩ ተሳተፍትን ኣብ ዝተረኽብሉ ቅያ ስጡም መስርዕ ብዝብል ቴማ ኣብ ከተማ ሲያትል ብወግዒ ተኸፊቶም። ኣብቲ ስነ ስርዓት ንመንግስትን ግንባርን ብምውካል ኣመሓዳር ዞባ ዓንሰባ ኣምባሳደር ዓብደላ ሙሳ፣ ኣመሓዳር ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይን ኣመሓዳሪ ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃን ሪበን ብምቑራጽ ነቲ ፌስቲቫል ብወግዒ ከፊቶሞ። ኣብዚ ዓመታዊ ሃገራዊ ምትእኽኻብ ብሸሞንቴን ውዳቤታት ሃገራዊ ሽማግለ ኤርትራውያን ኣሜሪካውያን ዝተወደበ ንታሪኽ ብረታዊ ቃልስና ዘንጸባርቕ ቁሸት ገድሊ፣ ንጥንታዊ ታሪኽ ኤርትራ፣ ንባህልን መንነትን መኸተ ኣንጻር ተጻብኦታት ከምኡውን ንጥፈታት ህዝባዊ ዲፕሎማስን መራኸቢ ብዙሓንን ዘንጸባርቕ ቁሸታት ተዳልዩ ኣሎ። ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣቶ ብርሃነ ገብረ ህይወት ኣብ ዘስምዖ ቃል፣ ንመበል 49 ዓመቱ ዝካየድ ዘሎ ፌስቲቫል ዜጋታት ምስ መበቆል ሃገሮምን ባህሎምን ዘለዎም ምትእስሳር ዘደልድል፣ ሓሳባትን ተመክሮን ዝለዋወጥሉ ባይታ ዝፈጥር፣ ባህሎምን መንነቶምን ዘንጸባርቐሉን ክብርታት ዝወራረስሉን ዕድላት ዘስፍሕ፣ ንኤርትራ ምስ ወጻእተኛታት ዘላልይሉ፣ ከምኡውን ንዘበናት ኣብ ልዕሊ ኤርትራን ኤርትራዊ ክብርታትን ክስግደድ ዝጸንሐ ጸቕጥን ዘይፍትሓዊ ዓመጽን ቃልሶም ዘወሃህድሉ ምዃኑ ብምግላጽ፣ ነዚ መኣዲ ሃገራዊ ባህልን መንነትን ብቐጻሊ ንምምዕባሉን ንምድልዳሉን ኩሉ ኤርትራዊ ብትግሃት ክዕጠቐሉ ተላብዮም። እቲ መኽፈቲ ስነ ስርዓት ህጻናት ብዘቕረብዎ ሃገራዊ መዝሙር፣ ከምኡውን ካብ ኤርትራ ዝተጓዕዘት ጉጅለ ባህልን ኣብ ኣሜሪካ ዝነብሩ ህቡባት ስነ ጥበባውያን ብዘቕረብዎ ባህላዊ መሰናድኦታትን ደሚቑ ነይሩ። ፌስቲቫል ኤርትራ 2023 ኣብ ሕቡራት መንግስታት ኣሜሪካ ንህሉው ኩነታት ሃገር ዝምልከት ሰሚናር፣ ላዕለዋይ ልኡኽ ኤርትራ፣ መኣዲ ዘተ ሞያውያን፣ ዝተፈላለየ ማሕበራዊ ህይወት ዜጋታት ዝምልከት ኣስተምህሮታትን ዘተን፣ ንጥፈታት ቁሸታት፣ ከምኡውን ብዙሓት መንእሰያትን ህጻናትን ዘሳትፍ ስፖርታዊ ውድድራትን ካልእን ንጥፈታት ሒዙ ክሳብ ሰንበት 6 ነሓሰ ክቕጽል እዩ። እዚ ከምዚ ኢሉ እንከሎ፣ ትማሊ ብወግዒ ዝተኸፍተ ፌስቲቫል ኤርትራውያን ነበርቲ ስካንዲኔቭያ ብዝተፈላለየ መሰናድኦታት ብልዑል ድምቀት ቀጺሉ ውዒሉ። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ድማ ንተሳተፍቲ ሰሚናር ኣካይዶም። ዝተዋሃደ ጸብጸብ ኣሎ፣ ፍርቱና ዓንዶም ከተቕርበልና እያ። ብተሳትፎ ኣመሓደርቲ ዞባታት ደቡባዊ ቀይሕ ባሕሪ፣ ማእከልን ደቡብን፣ ከምኡውን ኣሽሓት ዜጋታት ዝማዕረገ መበል 25 ዓመት ፌስቲቫል ኤርትራውያን ነበርቲ ሃገራት ስካንዲኔቭያ ብዝተፈላለየ መሰናድኦታት ንኻልኣይ መዓልቱ ቀጺሉ ውዒሉ። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ንተሳተፍቲ ኣብ ዝሃቦ ሰሚናር፣ ንጹር ራእይ ዘለዎ መሪሕነትን ስጡም ሓድነት ህዝብን ካብ ኣገደስቲ ረቋሒታት ዓወት ህዝቢ ኤርትራ ከም ዝኾነ ብምብራህ፣ ሰውራውን ሕብረተሰባውን ክብርታት መመሊሶም ክኹልዑን ክወራረሱን ብስድራን ኮምን ደረጃ ዕቱብ ስራሕ ክካየድ ኣዘኻኺሩ። ኣምባሳደር መሓመድ ስዒድ ብተወሳኺ፣ ኣብ መደባት መኸተ ኣብ ቁጠባዊ፣ ባህላዊ፣ ማሕበራዊ፣ ዜናውን ካልእን መዳያት ኣብ ዝሃቦ መግለጺ፣ ኣገዳስነቱ ርዱእ ስለ ዝኾነ፣ ብንቕሓትን ውህደትን ክስርሓሉ ድሕሪ ምልባው፣ ብሩራዊ ኢዮቤል ፌስቲቫል ስካንዲኔቭያ ብልዑል ተሳትፎን ድምቀትን ክጽምብል ንዝገበሩ ምስጋና ኣቕሪቡ። ኣብ ካልኣይ መዓልቲ ብ4 ነሓሰ ብወግዒ ዝተኸፍተ ፌስቲቫል ኤርትራውያን ነበርቲ ሃገራት ስካንዲኔቭያ፣ ባህላዊ መሰናድኦታት፣ ሰሚናራት ኣብ ህሉው ኩነታት፣ ሞያዊ ኣስተምህሮታት፣ መደባት መንእሰያትን ህጻናትን ካልእ ትሕዝቶን ዘጠቓለለ እዩ። ካብ ሕጅስ ይጥዓምኪ ዓደየ፣ ዓደየ። ሰብ ኣለኪ። ጥዑምኪ ዝጥዕሙ። ሰብ ኣለኪ። ሕማምኪ ዝሕማሙ ሃልውለይ ዝብል ደጋጊሙ። ሓጹር ናይቲ ደምበ። ኣቦ መንበር ሽማግለ በዓላት ኣቶ ኣለም ተኽለጊዮርጊስ ኣብ መኽፈቲ ስነ ስርዓት ኣብ ዘስምዖ ቃል፣ ን25 ዓመት ዝቐጸለ ፌስቲቫል ኤርትራውያን ነበርቲ ስካንዲኔቭያ፣ ዋላ እኮ ብድሆታት ከጋጥሞ እንተጸንሐ፣ እናሓየለን እናደመቐን ምምጽኡ መርኣያ ሓያል መኸተን ሃገራውነትን ዜጋታት ምዃኑ ኣስሚሩሉ። ፈጻሚ ጉዳያት ኤምባሲ ኤርትራ ኣቶ ዮናስ ማና ብወገኑ፣ ቅያ ስጡም መስርዕ ብዝብል ቴማ ዝቃናዕ ዘሎን መመሊሱ ዝደምቕን ፈስቲቫል፣ ትእምርቲ ጉዕዞ ጽንዓት ከም ዝኾነ ገሊጹ። ኣብዚ ሃገራዊ ምትእኽኻብ፣ ካብ ዝተፈላለያ ከተማታት ሽወደን፣ ኖርወይ፣ ዴንማርክን ፊንላንድን፣ ከምኡውን ካልኦት ሃገራት ኤውሮጳ ዝመጹ ብኣሽሓት ዝቑጸሩ ኤርትራውያንን መሓዙት ኤርትራን ይሳተፉ ኣለዉ። ዓለማዊ ቅነ ጸባ ጡብ ኣደ ጥዕናን ዕብየትን ህጻናት ነውሕስ ብዝብል ቴማ ኣብ ዓለም ንመበል 31 ኣብ ሃገርና ድማ ንመበል 26 ግዜኡ ተዘኪሩ። ሎሚ 5 ነሓሰ ኣብ ኣዳራሽ ኮማዊ ሆስፒታል ቤት መኻ ኣብ ዝተኻየደ ስነ ስርዓት፣ ኣብ ሚኒስትሪ ጥዕና ግዝያዊ ዋና ዳይረክተር ክፍሊ ህዝባዊ ጥዕና ዶክተር ዓንደብርሃን ተስፋጽዮን ኣብ ዘስምዖ ቃል፣ ጸባ ጡብ ኣደ ሃብታም ትሕዝቶ ዝውንን ባህርያዊ ትዕድልቲ ምዃኑ ምስ ናይ ብልጫታቱ ድሕሪ ምግላጽ፣ ንኣካላውን ኣእምሮኣውን ዕብየት ህጻናት ጥራይ ከይተደረተ ነደ እውን ጥዕናዊ ረብሓታት ከም ዘለዎ ሓቢሩ። ሓደ ህጻን ውልድ ምስ በለ ካብ ኣዲኡ ክረኽቦ ዝኽእል ልግዐ ክሓልፎ ከም ዘይብሉ ዘዘኻኸረ ዶክተር ዓንደብርሃን፣ ኣዴታት ንጥዕናዊ ረብሓታት ናይዚ ከም ቀዳማይ ክታበት ዝቑጸር ተፈጥራዊ መግቢ ተገንዚበን ብቐዳምነት ሂበን ደቀን ብግቡእ ክምግባ ከኣ ተላብዮም። ኣብ ሚኒስትሪ ሕርሻ ዋና ዳይሬክተር ክፍሊ ሕርሻዊ ኤክስቴንሽን ኣቶ ሰመረ ኣምለሶም ብወገኑ፣ ሚኒስትሪ ሕርሻ መኣዛዊ ትሕዝቶ ዘለዎም ዓይነታት ምህርቲ ኣብ ምልማዕ ኣተኲሩ ከካይዶ ዝጸንሐ ጻዕሪ ኣብ ባይታ ዘተባብዕ ውጽኢት ይርከቦ ከም ዘሎ ገሊጾም። ተጸዋዒ ማዕከን ህጻናት ሕቡራት ሃገራት ዩኒሴፍ ኣብ ኤርትራ ሚስተር ሳሙኤል ማውን ጋዲዝ ብወገኑ፣ ኤርትራውያን ህጻናትን ቆልዑን ብመገዲ ምጥባውን መተካእታ መግብን ኣብ ህይወት ብሉጽ መጀመርታ ንኽህልዎም መንግስቲ ኤርትራ ንዘካይዶ ዘሎ ንጥፈታት ኣመስጊኖም። ብምኽንያት ቅነ ጸባ ጡብ ኣደ ካብ 1 ክሳብ 31 ነሓሰ ኣብ ምብራኽ ንቕሓት ኣዴታት ኣብ ኣገዳስነትን ረብሓታትን ጸባ ጡብ ኣደን ተወሳኺ መግቢ DMK-ን ዘተኮረ ንጥፈታት ክካየድ ምዃኑ ካብ ሚኒስትሪ ጥዕና ዝተረኽበ ሓበሬታ የነጽር። ኣብ ከተማ ሲያትል ክካየድ ዝቐነየ ሓምሻይ ዋዕላ ውዳቤታት ህዝባዊ ግንባር ንዲሞክራስን ፍትሕን ኣገዳሲ መድረኻዊ ውሳኔታት ብምሕላፍ ብዓወት ተዛዚሙ ኣሎ። ብመልክዕ ጸብጻብ ንዝተዳለወ ትሕዝቶ ዮናስ ኣብርሃም ከቕርበልና እዩ። ምውርራስ ወለዶታት ንብሩህ መጻኢ ብዝብል ቴማ 1 ነሓሰ ዝተኸፍተ ሓምሻይ ዋዕላ ውዳቤታት ህዝባዊ ግንባር ንዲሞክራስን ፍትሕን ኣገዳሲ መድረኻዊ ውሳኔታት ብምሕላፍ ብ3 ነሓሰ ብዓወት ተዛዚሙ። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓልሑሪ ንላዕለዋይ ልኡኽ መንግስትን ግንባርን ብምውካል ኣብ ምሕያል ውዳቤታት ግንባርን ምድልዳል ውሽጣዊ ሓድነት ህዝብን ከምኡውን ምድንፋዕ መደባት መኸተ ዘተኮረ ሰሚናር ንተሳተፍቲ ኣካይዱን ሕቶታቶም መሊሱን። ኣብዚ ዋዕላ ሞያውያን ኤርትራውያንን ኣዕሩኽ ኤርትራ ወጻእተኛታትን ንኤርትራዊ ክብርታትን ስነ ሓሳብ ህዝባዊ ግንባርን ዘማእከለ መረዳእታን ንቕሓትን ተሳተፍቲ ዋዕላ ዘዕሞቐ፣ ከምኡውን ኤርትራ ኣብ ትግባረ ፖሊሲታት ማሕበራዊ ፍትሒ ሒዛቶ ዘላ ቅኑዕ ማእዝን ዘተኮረ ሞያዊ ኣስተምህሮታትን መግለጺታትን ኣቕሪቦም። ብዘይካዚ ዓለምና ተሸሚማቶ ካብ ዝጸንሐት ዓብላልን ገባትን ዓለማዊ ስርዓት ንምውጻእ ዝካየድ ዘሎ ቃልሲ፣ ኩሎም ግዳያት ፖሊሲታት ዓለማዊ ዕብለላ ዝሳተፍሉን ዝተሓጋገዝሉን ኣብ መራኸቢ ብዙሃንን ህዝባዊ ዲፕሎማስን ዘተኮረ መብርሂ ተዋሂቡ። ኣብ መወዳእታ፣ ኣብ ዝሓለፈ ዓመት ኣብ ኩሉ ውድባዊ ንጥፈታት፣ ማለት መደባት ፖለቲካዊ ንቕሓትን ምውዳብ ህዝብን ጸብለልታ ንዘርኣያ ውዳቤታትን ከተማታትን፣ ከምኡውን ሓምሻይ ዋዕላ ንምዕዋት ዕዙዝ ኣበርክቶ ንዝገበሩ ሽልማት ተዓዲሉ። ኣብዚ ሓምሻይ ዋዕላ ዝተሳተፉ ልዕሊ 500 ወከልቲ ናይተን ኣብ ትሕቲ ሃገራዊ ሽማግለ ኤርትራውያን ኣሜሪካውያን ዝነጥፋ ውዳቤታትን ማሕበራትን ኣብ መወዳእታ ንመደባት መኸተ ዘሐይል፣ ከምኡውን ተራን ኣበርክቶን ኣብ ሕቡራት መንግስታት ኣሜሪካ ዝነብር ህዝብና ዘዕዝዝ መደባት ስራሕ ዘጠቓልል ውሳኔታትን ለበዋታትን ኣሕሊፎም። ኣብቲ ዋዕላ ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ፣ ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሑሪን ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃን፣ ከምኡውን ኣሜሪካውያን መሓዙት ኤርትራ ተሳቲፎም። ኣብ ዞባ ደቡብ ብወፍሪ ተምሃሮን ልምዓት ኣብ ምዕቃብ ማይን ሓመድን ምትካል ፈልስታት ኣግራብን ዘተኮረ ኣድማዒ ንጥፈታት ይሰላሰል ከም ዘሎ ኣወሃሃዲ ናይቲ ወፍሪ መምህር ፋኑስ ገዳም ገሊጾም። ብመሰረት እቲ ሓበሬታ፣ ልዕሊ 7000 ተምሃሮን ኣለይቶምን ኣብ 12 ንኡስ ዞባታት ኣብ ዝቖማ 46 ነቑጣታት ተዋፊሮም፣ ዛላታትን ከትርታትን ኣብ ምስራሕን ምጽጋንን፣ ፈልስታት ኣብ ምትካልን ምኹስኳስን፣ ከምኡውን ናይ ሓመድ ጽርግያታት ኣብ ምጽጋን ይነጥፉ ኣለዉ። ልዕሊ 320,000 ፈልስታት ኣግራብ ንምትካል ተወጢኑ ይስራሕ ከም ዘሎ፣ ኣብተን እኹል ዝናብ ዝረኽባ ንኡስ ዞባታት ዝተተኽለ ፈልስታት ከኣ ድሮ ጸዲቑ ኣብ ጽቡቕ ደረጃ ከም ዝርከብ ክፍለጥ ተኻኢሉ ኣሎ። ነቲ ስራሕ ካብ ዝመርሑ ዘለዉ ክኢላታት ምዕቃብ ማይን ሓመድን ኣቶ ኪዳነ መንግስተኣብ፣ ኣቐዲሙ ብዝተገብረ መጽናዕቲ ዝግረብ ቦታታትን ዝፍወስ ማይ ኩዕታትን ተለልዩ ምጽንሑ፣ ኣብ ኣድማዕነት ናይቲ ስራሕ ልዑል ተራ ከም ዘለዎ ኣፍሊጦም። ተምሃሮ ከኣ ተዋፊሮምሉ ዘለዉ ዕላማ ብዝግባእ ስለ ዝርድኡ፣ ብተወፋይነት ይዓምዎ ከም ዘለዉ ገሊጾም። ኣብ ዞባ ደቡብ ወፍሪ ተምሃሮን ልምዓት ካብ 8 ሓምለ ጀሚሩ ኣብ ኩላተን ንኡስ ዞባታት ይካየድ ምህላዉ ዝፍለጥ እዩ። ማእከል ፊዝዮተራፒ ሃገራዊ መወከሲ ሆስፒታል ኦሮታ ኤሪ ቻይልድሁድ ብዝብል ስም ካብ ዝተጠርነፉ ኤርትራውያን ነበርቲ ሽወደን 100 ዓረብያታት ስንኩላን ቆልዑን ካልእ ንዋትን ብሓገዝ ረኺቡ። ትማሊ 4 ነሓሰ ብዝተኻየደ ናይ ምርኻብ ስነ ስርዓት፣ ሓላፊ ማእከል ፊዝዮተራፒ ኦሮታ ኣቶ ገብረሂወት ተኽለ፣ እተን ብሓገዝ ዝተበርከታ ዓረብያታት ስንኩላን ቆልዑ 30 ኣብ ዞባ ማእከል፣ ዝተረፋ ድማ ኣብ ካልኦት ዞባታት ከም ዝመቓርሓ ሓቢሮም። ኣካያዲ ስራሕ ሃገራዊ መወከሲ ሆስፒታል ኦሮታ ኣቶ ተወልደ ዮሃንስ ብግዲኡ፣ ስንኩላን ብሓፈሻ፣ ስንኩላን ቆልዑ ከኣ ብፍላይ ጾር መላእ ሕብረተሰብ ምዃኖም ጠቒሱ፣ እቶም ዜጋታት ንዝወሰድዎ ተበግሶ ሞጊሱ። ሓገዝ ዓረብያ ዝረኸባ ስድራ ቤታትን ኣለይቲ ስንኩላን ቆልዑን ከኣ ኣብ ማእከል ፊዝዮተራፒ ኦሮታ ኣብ ዝረኽብዎ ዘለዉ ሕክምናዊ ኣገልግሎት ደቆም ጽቡቕ ለውጢ የርእዩ ከም ዘለዉ ብምሕባር፣ እቲ ተረኺቡ ዘሎ ናይ ዓረብያታት ሓገዝ ዓብዪ ኣስተዋጽኦ ከም ዝህልዎ ገሊጸን። ነቲ ሓገዝ ሒዞም ካብ ዝመጹ ኣባላት ጉጅለ ኤሪ ቻይልድሁድ ብወገኖም፣ ኣብ ከምዚ ዝበለ ሰናይ ተግባር ምስታፎምን ጾር ኣለይቲ ኣዴታት ተቓሊሉ ምርኣዮምን ሕልናዊ ዕግበት ከም ዝፈጥረሎም ገሊጾም። ኣብ መወዳእታ፣ ኣብ ሚኒስትሪ ጥዕና ዋና ዳይረክተር ክሊኒካዊ ኣገልግሎት ዶክተር ጎይትኦም መብራህቱ፣ መንግስቲ ኣብ ዝተፈላለየ ከባቢታት ሃገር ንዝርከባ ትካላት ጥዕና፣ ክኢላታት ኣገልግሎት ፊዝዮተራፒን ዘመናዊ መሳርሒታትን ክምድበለን ምጽንሑ ብምሕባር፣ ሓሓሊፉ ዝግበር ሓገዛት ነቲ ኣገልግሎት ድርዒ ምዃኑ ኣገንዚቦም። ጉጅለ ኤሪ ቻይልድሁድ ኣብ ኣርባዕተ እብረ 350 ዓረብያታት ስንኩላን ቆልዑ ከም ዘበርከተ እቲ ዝተረኽበ ሓበሬታ የነጽር። ነበርቲ ዓዲ ሓወሻ ንኡስ ዞባ ጋላ ነፍሒ ኣብ ወፍሪ ልምዓት ንዝሳተፉ ዘለዉ ኣባላት ሓይልታት ምክልኻል ብ3 ነሓሰ ናይ ምዝንጋዕ መደብ ወዲቦም። ሓለቓ ጠቕላሊ ስታፍ ሚኒስትሪ ምክልኻል ጀነራል ፊሊጶስ ወልደዮሃንስ ኣብ ዘስምዖ ቃል፣ ዝሓለፈ ክልተ ዓመታት ሰራዊት ኤርትራ ኣሰር ዝሓለፉን ዘለዉን ወለዶታት ስዒቡ ዳግማይ ሓድሽ ታሪኽ ዝሰርሓሉ ዓመታት ምንባሩ ብምሕባር፣ ኣብ ወፍሪ ልምዓት ንዝሳተፉ ዘለዉ ሓይልታት ምክልኻል ንምእንጋድ ዝውደብ መደባት ንጭዋ ባህሊ ህዝቢ ኤርትራ ዝኹልዕ ምዃኑ ኣረዲኡ። ኣመሓዳሪ ዓዲ ሓወሻ ኣቶ ገብረህይወት እስቲፋኖስ ብግዲኡ፣ ጀጋኑ ሓይልታት ምክልኻል ኤርትራ ናጽነትናን ልኡላውነትናን ብዓቢኡ ኸኣ ህላውነትና ንምዕቃብ ንዝኸፈልዎ ረዚን ዋጋ ብምጥቃስ፣ ኣብ መደባት ሃገራዊ ልምዓት ዝገብርዎ ዘለዉ ተሳትፎ መርኣያ ምኽባር ሕድሪ ሰማእታት ከም ዝኾነ ገሊጹ። ነበርቲ ኸኣ ንኣባላት ሓይልታት ምክልኻል ዝወደብዎ መደብ ምስ ውዕለቶም ዝዳረግ እኳ እንተዘይኮነ፣ ኣብ ጎንኹም ኣለና ንምባል ከም ዝኾነን ከም ዝቕጽልዎን ሓቢሮም። ኣብቲ ኣጋጣሚ ኣዛዚ እዚ ማእከል ብርጋዴር ጀነራል ተኽለ ክፍላይ፣ ኣዘዝቲ ክፍላተ ሰራዊትን ዝተፈላለዩ ሰብ መዚ መንግስትን ግንባርን ተረኺቦም ነይሮም። ክቡራትን ክቡራንን፣ ቀጺሉ ዝቐርብ ዜና ሃገራት ወጻኢ ንምክትታልኩም ደጊመ ብኽብሪ ዕድመኩም። ኣባል ሃገራት ቁጠባዊ ውድብ ምዕራብ ኣፍሪቃ ማለት ኤኮዋስ ኣብ ኒጀር ዕልዋ ኣብ ልዕሊ ዝፈጸመ ወተሃደራዊ ጉጅለ ወተሃደራዊ ስጉምቲ ክወስዳ ከም ተሰማምዓ ተቓሊሑ። እቲ ውድብ ዕልዋ ዘካየደ ወተሃደራዊ ጉጅለ ክሳብ ጽባሕ 6 ነሓሰ ሕገ መንግስታዊ ስርዓት ናብ ንቡር ምስ ዘይመልስን ፕሬዚደንት መሓመድ ባዙም ናጻ ምስ ዘይልቀቕን ቀጥታዊ ወተሃደራዊ ስጉምቲ ከም ዝወስድ እዩ ሓቢሩ ዘሎ። ይኹን እምበር፣ ኣብ ልዕሊ ኒጀር ክውሰድ ዝኽእል ወተሃደራዊ ስጉምቲ ነቲ ኩነታት መሊሱ ዘጋድድ ምዃኑ ዝጠቐሱ ወገናት፣ ቁጠባዊ ውድብ ሃገራት ምዕራብ ኣፍሪቃ ኢዱ ካብ ምእታው ክሕየብ ይጽውዑ ኣለዉ። ጎረባብቲ ሃገራት ማልን ቡርኪና ፋሶን እቲ ውድብ ክወስዶ ዝኽእል ስጉምቲ ካብ ቅሉዕ ወራር ከም ዘይፈልዮ ምጥንቃቖም ዝዝከር እዩ። ቁጠባዊ ውድብ ሃገራት ምዕራብ ኣፍሪቃ ማለት ኤኮዋስ ኣቐዲሙ ኣብ ልዕሊ ኒጀር እገዳታት ከም ዝወሰነ ዝዝከር እዩ። ኣብ ኒጀር ዝተኻየደ ዕልዋ ህዝቢ እታ ሃገር ተጠቃሚ ጸጋታቱ ክኸውን ዝሕግዝ ምዃኑ ብምጥቃስ፣ ነቲ ዝተወስደ ስጉምቲ ደገፉ ክገልጽ ቀንዩ ኣሎ። ብጸጋታት ዩራንየም ደረጃ ዓለም ኣብ ሻብዓይ ደረጃ እትስራዕ ምዕራብ ኣፍሪቃዊት ሃገረ ኒጀር፣ ህዝባ ተረባሒ ጸጋታቱ ክኸውን ከም ዘይጸንሐ ናይ ቀረባ ተዓዘብቲ ይሕብሩ። ዝዓበየ ክፋል ናይቲ ማዕድን ኣብታ ሃገር ሰራዊት ኣዋፊራ ዘላ ፈረንሳ ክትጉሕጦ ከም ዝጸንሐት እዩ ዝግለጽ ዘሎ። ናብ ፈረንሳ ክልእኾ ዝጸንሐ ዩራንየም ዘቋረጸ መንግስቲ ኒጀር፣ ምስታ ሃገር ዝጸንሖ ወተሃደራዊ ውዕል ክስርዞ ከም ዝወሰነ እውን ዝፍለጥ እዩ። ዝበዝሑ ኣሜሪካውያን ሃገሮም ናብ ዩክሬን እትልእኾን ዘላ ወተሃደራዊ ደገፍ ከም ዝቃወምዎ ጸብጻባት ሓቢሮም። እቲ ገና ዝቕጽል ዘሎ ደገፍ ቁጠባዊ ኩነታት ሃገሮም ኣብ ምምሕያሽ ክውዕል ከም ዝጠልቡ እዮም እቶም ጸብጻባት ዘነጽሩ። ኣሜሪካ እቲ ኲናት ካብ ዝውላዕ ንደሓር ዝለኣኸቶ ልዕሊ 100 ቢልዮን ዶላር ነቲ ኩነታት ከጋድድ እምበር ፍታሕ ከምጽእ ከም ዘይተራእየ ዝፍለጥ። ኣሜሪካውያን ጥራይ ዘይኮኑ ዜጋታት ካልኦት ኣባል ሃገራት ኪዳን ሰሜን ኣትላንቲክ ኔቶ እውን ተመሳሳሊ ተቃውሞታት ከስምዑ ምጽንሖም ይግለጽ። ኲናት ዩክሬን ደረጃ ዓለም ከይተረፈ ንውድድር ሸመተን ምፍራይን ኣጽዋር ክብ ብምባል ጸጥታዊ ቅልውላው ክፈጥር ከም ዝኽእል እዩ ዝግለጽ ዘሎ። ጸጥታዊ ማያዊ ግዝኣታ ንምውሓስ እትሰርሕ ዘላ ኢራን ንኣሃዱ ሓይሊ ባሕራ ሚሳይላት ዘጠቓለለ ብውሽጣዊ ዓቕሚ ዝማዕበለ ዘመናዊ ኣጽዋር ከም ዘዕጠቐቶ ኣፍሊጣ። እቲ ኣጽዋር ኣስታት 1000 ኪሎ ሜተር ዝውንጨፍ ክሩዝ ሚሳይል ከም ዝርከቦ ሚኒስትሪ ምክልኻል ኢራን ሓቢሩ ኣሎ። ብዘይካዚ እቲ ኣሃዱ ዝተራቐቐ ስርዓተ መከላኸሊ ሚሳይላት ራዳርን ዘመናውያን ሰብ ኣልቦ ነፈርትን ከም ዝጸንበረ ተፈሊጡ። እቲ ወተሃደራዊ ገስጋስ ኣብ ከባቢ ወሽመጥ ሄርሙዝ ንዝካየድ ዘሎ ግዳማዊ ተጻብኦታት ንምምካቱ ኣበርክቶ ከም ዝህልዎ ኣዘዝቲ ሓይሊ ባሕሪ ኢራን ገሊጾም ኣለዉ። ኢራን ተጻብኦታት ሃገራት ምዕራብ ንምምካት ወተሃደራዊ ዓቕማ ከተደንፍዕ ምጽንሓ ዝፍለጥ እዩ። ኣብ ኣሜሪካ ትማሊ 4 ነሓሰ ንትካላት ጥዕና ዒላማ ዝገበረ መጥቃዕቲ ሳይበር ከም እተኻየደ ሰብ መዚ ጸጥታ እታ ሃገር ሓቢሮም። ብሰንኪ እቲ ኣብ ቴክሳስ፣ ኮኔክቲካትን ፔንስልቫንያን ዝተፈጸመ መጥቃዕቲ ንጥፈታት ብርክት ዝበላ ትካላት ጥዕና ንግዚኡ ከም ዝተሰናኸለ ከኣ ተፈሊጡ ኣሎ። እቲ መጥቃዕቲ ብመን ከም ተኻየደ እኳ እንተዘይተገልጸ፣ መባድልቲ ገንዘብ ብዝጠልቡ ወገናት ተኻይዱ ክኸውን ከም ዝኽእል ግን ግምታት ኣሎ። ኣብ ዝሓለፈ ወርሒ ሰነ ኣብ ልዕሊ ኣማኢት መንግስታዊ ትካላት ኣሜሪካ መጥቃዕቲ ሳይበር ከም ዝተፈጸመ ዝዝከር እዩ። በቲ ናይ ሽዑ ፍጻመ ትካላት ጸዓት፣ ስለያ ከምኡውን ወተሃደራውን ጸጥታውን መደበራት ብኣሉታ ከም እተጸልዉ ዝፍለጥ እዩ። መጥቃዕቲ ሳይበር ካብ ቀንዲ ኣህጉራዊ ጸጥታዊ ስግኣት እናኾነ ይመጽእ ከም ዘሎ ጸብጻባት የረድኡ። ኣብዚ ሳልስቲ እዚ ኣብ ውቅያኖሳት ኣቐዲሙ ተመዝጊቡ ዘይፈልጥ መጠን ዋዒ ከም እተኸስተ ክኢላታት ሓቢሮም። ብመሰረት እቲ ሓበሬታ ኣብ ዓበይቲ ውቅያኖሳት ዓለም ብገምጋም ኣስታት 21 ዲግሪ ሴንቲግሬድ ከም እተመዝገበ፣ እዚ ኸኣ ንሓደገኛነት ሳዕቤናት ክሊማዊ ነውጺ ዘነጽር ምዃኑ ተፈሊጡ። እዚ ኣብ ውቅያኖሳት ተመዝጊቡ ዘሎ ዋዒ ኣብ ማያዊ ኣካላት ንዝነብሩ ህይወታውያን፣ ብቐንዱ ኸኣ ንዓሳታት ዝሃሲ ምዃኑ እቶም ክኢላታት ገሊጾም። ውቅያኖሳት ምንጪ ኣስታት ፍርቂ ናይቲ ንህይወታውያን መሰረታዊ ዝኾነ ኦክስጅን ብምዃኖም፣ ኣብቶም ማያዊ ኣካላት ዝወርድ ዕንወት ኣብ ልዕሊ ህይወታውያን ከቢድ ቅልውላው ከም ዝፈጥር እዩ ዝጥቀስ። ኣብ ማያዊ ኣካላት ጥራይ ዘይኮነ፣ ኣብ መሬት እውን ልዑል መጠን ዋዒ ይኽሰት ከም ዘሎ ዝሓበሩ ጸብጻባት፣ ዝሓለፈ ወርሒ ሓምለ ዝለዓለ መጠን ዋዒ ዝተመዝገበሉ ክኸውን ከም ዝኽእል ይእምቱ። ኣብ ኣውሮጳ፣ ኤስያ፣ ኣሜሪካን ገለ ክፋል ኣፍሪቃን ዝኽሰት ዘሎ ተደጋጋሚ ሓደጋታት ባርዕ ሳዕቤናት ናይቲ እናወሰኸ ዝመጽእ ዘሎ ዋዒ ምዃኑ እዩ ዝግለጽ። ኣብ ዝሓለፈ ወርሒ ሓምለ ዋጋታት መግቢ ብደረጃ ዓለም ብኣስታት 1.3 ሚእታዊት ከም ዝወሰኸ ውድብ መግብን ሕርሻን ፋኦ ኣብ ጸብጻቡ ኣስፊሩ። ብፍላይ ዋጋታት ሩዝን ዘይትን ድሕሪ 2011 ዓመተ ምህረት ዝለዓለ ወሰኽ ከም ዘርኣየ እቲ ኣህጉራዊ ውድብ ብተወሳኺ ኣፍሊጡ ኣሎ። ዋሕዲ ከየጋጥማ ዝሰግአት ህንዲ ሰደድ ሩዝ ክትውንዝፎ ከም እትኽእል ኣሚታ ኣላ። ክሊማዊ ነውጽን ኲናት ዩክሬንን ገለ ካብቶም ጠንቅታት ምዃኖም ዝገለጸ ውድብ መግብን ሕርሻን ፋኦ፣ እቲ ክስተት ነዚ ዓመት እዚ ክቕጽል ከም ዝኽእል ኣሚቱ። ክሊማዊ ምምዝባል ንምግታእ ሓባራዊ ስጉምቲ ምስ ዘይውሰድ፣ ኣብ ዝመጽእ ቀረባ ዓመታት ከቢድ ቅልውላው መግቢ ክኽሰት ከም ዝኽእል ከኣ ክኢላታት ኣከባቢ ከጠንቅቑ ጸኒሖም ኣለዉ። ክቡራትን ክቡራንን፣ ዜናታት ንምዝዛሙ ኣርእስተ ዜና ክደግመልኩም። ፌስቲቫል ኤርትራውያን ኣብ ሕቡራት መንግስታት ኣሜሪካ ቅያ ስጡም መስርዕ ብዝብል ቴማ ኣብ ከተማ ሲያትል ብድምቀት ተኸፊቱ። ኣምባሳደር መሓመድ ስዒድ ማንታይ ንተሳተፍቲ ፌስቲቫል ኤርትራውያን ነበርቲ ስካንዲኔቭያ ሰሚናር ኣካይዱ። ዓለማዊ ቅነ ጸባ ጡብ ኣደ ጥዕናን ዕብየትን ህጻናት ነውሕስ ብዝብል ቴማ ኣብ ሃገርና ንመበል 26 ግዜኡ ተዘኪሩ። ኤኮዋስ ኣብ ኒጀር ዕልዋ ኣብ ልዕሊ ዝፈጸመ ወተሃደራዊ ጉጅለ ወተሃደራዊ ስጉምቲ ክወስድ ምዃኑ ሓቢሩ። ዝበዝሑ ኣሜሪካውያን ሃገሮም ናብ ዩክሬን እትልእኾን ዘላ ወተሃደራዊ ደገፍ ከም ዝቃወምዎ ተገሊጹ። ኢራን ንኣሃዱ ሓይሊ ባሕራ ሚሳይላት ዘጠቓለለ ብውሽጣዊ ዓቕሚ ዝማዕበለ ዘመናዊ ኣጽዋር ከም ዘዕጠቐቶ ገሊጻ። ክቡራትን ክቡራንን፣ ነዚ ሰዓት እዚ ዝተዳለወ ዜናታት ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገንና ብሩኽ ምሸት።